ሰላም ዝኸበርኩም ተኸታተልትና፣ ከመይ ትውዕሉ? እምበኣርከስ ነዚ ሰዓት እዚ ዜና ሒዘ መፂአኩም ኣለኹ። መጀመርታ ግን ኣርእስተ ዜና። ሻዕብያን ወያነን መንገዲ ሃገራዊ ድሕነት ነበር ጌታቸው ኣሰፋ፣ በዓል ጸጋ ኣቶ ዳዊት ገብረ እግዚኣብሔርን ርክብ ጀሚረን ንዝብል ወረ ዝተዋህበ መግለጺ። ሩስያ ፑቲን ነቲ ቀንዲ የማናይ ኢዱ ዝኾነ ሚኒስተር ምክልኻል ካብ ሓላፍነቱ ቀይርዎ። ጽኑዕ ምሕዝነት ኣሜሪካን እስራኤልን ንፋስ ይኣትዎ ከም ዘሎ ይግለጽ ኣሎን ካልኦትን ዝብሉ ዜናታት ሒዝና መፂናኩም ኣለና። ሰናይ ምክትታል። ነቲ ብመንገዲ ጌታቸው ኣሰፋን ኣቶ ዳዊት ገብረ እግዚኣብሔርን ሻዕብያን ወያነን ርክብ ጀሚረን ዝብል ዝናፈስ ዘሎ ወረ ዝተዋህቦ መግለጺ። ሻዕብያን ወያነን ብመንገዲ ሓላፊ ሃገራዊ ድሕነት ኢትዮጵያ ነበር ጌታቸው ኣሰፋን ሰብ ጸጋ ኣቶ ዳዊት ገብረ እግዚኣብሔርን ሓወን ምኽትል ኣዶ ወንበር ህወሓት ወይዘሮ ፈትለ ወርቅ ገብረ እግዚኣብሔር ርክብ ጀሚረን ዝብል እዩ። እቲ ወረ ኪኖ ዝኸደ እዩ። ኣቶ ዳዊት ገብረ እግዚኣብሔር ንሻዕብያ፣ ፋኖ፣ ሰራዊት ምክልኻል ሱዳን ከምኡውን ኣብ የመን ዘለዉ ሓይልታት ኣፅዋርን ተተኮስትን ክቐርብ ጸኒሑ። በዚ ምኽንያት ኣብ ዱባይ ሕቡራት ኢማራት ዓረብ መንገዲ ኢንተርፖል ኣብ ትሕቲ ቀይዲ ውዒሉ ኣሎ ዝተወሰኸ እዩ። መዓስ ጥራይ ኣቶ ዳዊት ሻዕብያ ኣብ ገማግም ቀይሕ ባሕሪ ሓደ ሰፊሕ ቦታ ሂብዋ ኣፅዋርን ሎጂስቲክን ከራግፍሉን ክጽዕንሉን ከምኡውን ምስ ኣቶ ወርቁ ኣይታነው ዝተባህለ ሃብታም ነባሪ ሕሞራ ብምትሕብባር ኣማኢት ቶናት ስምስም ናብ ዕዳጋታት ዓለም ብምዝርጋሕ ነቲ ቦታ ዳርጋ ናብ ሓድሽ ወደብ ቀይርዎ ዝብል እውን ኣለዎ እዩ። እዚ ፕሮፓጋንዳ ናይ ሓደስቲ ፍቑራት ሰብ ኪዳን ብልጽግናን ግዝያዊ ምምሕዳር ትግራይን እዩ። ኣቶ ዳዊት ብኤርትራ ገይሩ ብመኪና ናብ ትግራይ ክመላለስ ከም ዝጸንሐ፣ እረ ምስ ሓፍቲ ፈትለ ወርቅ ኣብ ዓድዋ ብሓንሳብ ኣውደ ዓመት ከም ዘሕለፉ፣ ጌታቸው ረዳ ንሕክምና ኢሉ ገይሹሉ ኣብ ዝነበረሉ እዋን እውን ንመቐለ ከም ዝመጸ ወዘተ ብዙሕ እዮም ዝምህዙ። ኣቶ ጌታቸው ኣሰፋ እውን ኢሎምኩም ጸልማት ተጎልቢቡ ብመንገዲ ክልል ዓፋርን ራማን ምስ መራሕቲ ሻዕብያ ክራኸብ ቀንዩ። ብሓጺሩ ሻዕብያን ወያነን ዳግማይ ርክበን ሓዲሰን ንፋኖ ጠርኒፈን ንብልጽግና ንምዕላው ክሰርሓ ጀሚረን እየን ዝብል ካልእ ማይ ዘይጠዓመ ወረ ወሲኾምሉ ኣለዉ። እዚ ከምዚ ዓይነት ምውቓዕ ፕሮፓጋንዳ ካብ ምንታይ ከም ዝተበገሰን ምልክት እንታይ ፍጻሜታት ምዃኑን ብዙሕ ሰብ ኣይዝንግዖን እዩ። ህወሓት ቀዋሚትን ግዝያዊትን መሪሕነት ተባሂላ ንሓድሕዳ ትተሃናኾት እያ ዘላ። ብልጽግና ድማ ምስ ግዝያዊት መንግስቲ ክልል ትግራይ ብምዃን ንማዕከን ወይ መሶብ ህወሓት ዝኾነ ኣቶ ዳዊት ገብረ እግዚኣብሔር ኣብ ዱባይ ቁማር ኢልዎ ከም ዘሎ ዝተፈላለዩ ምንጭታት ይገልጹ ኣለዉ። ኣቶ ዳዊት ዋላ እኳ 1000 ግዜ ፈትለ ወርቂ ሓፍቱ ትኹን ንውልቃዊ ዋኒኑ ክብል ዘይኣተዎ ገደል ይኹን ጉዳይ ከም ዘይብሉ እዩ ብሰበ ስልጣን ህወሓት ዝግምገም። ብፍላይ ድማ ኣብዚ ድሕሪት እዋን መራሕቲ ህወሓት ዘቖጥዕ ውሳኔታትን ዘረባን ክፍኑ ዘይተዓዘቡ ወገን ኣይነበረን። ገለ ካብኡ ብዕለት 23 ለካቲት 2018 ኣብ ግዜ ግብኣት መሬት በትረ ስልጣን ህወሓት ኣብ 4 ኪሎ ኣብ ሓደ ማዕከን ቀሪቡ ባድመ ንኤርትራ እያ ተፈሪዳ፣ ብውዕል ኣልጀርስ ዘይምቕያድና ዝመጸና ዘሎ መዘዝ እዩ ክብል ንባዕተቡ መስኪሩ ነይሩ እዩ። ጸኒሑ ድሕሪ ምምጻእ ዶክተር ኣብይ ኣሕመድ ኣዋጅ ሰላም ኤርትራ ኢትዮጵያ ኣብ ወርሒ መስከረም 2018 ኣቢሉ ኣስመራ በጺሐ ዝተዓዘብክዎ ካብቲ ፕሮፓጋንዳ ህወሓት ዝበሃለና ኣዝዩ ዝተፈለየ እዩ ምባሉ ንደቀ መዛሙርቱ ማለሊት ኣቖጢዑ። እቲ ኣብ መቐለ ድምፃውያን ኤርትራውያን ተጋሩን ዘካየድዎ ኮንሰርት እውን ካልእ ነዞም ደቀ መዛሙርቲ ዘንደደ ተግባራት እዩ ነይሩ። ካልእ ክርስዕ ዘይብሉ ኣሉታዊ ተግባራት ኣቶ ዳዊት እውን ንብኣግኣዝያን ዝፍለጥ ዝነበረ ጥሩፍ ጉጅለ ሕልሚ ዓባይ ትግራይ 1 ሚልዮን ብር ወፍዩ ምንባሩ ሰነዳት ይምስክሩ። ኣብ እዋን ኲናት ትግራይ ድምፁን ምንቅስቓሳቱን ዘህጠመ ኣቶ ዳዊት ንዕጡቓት ሓይልታት ህወሓት ናይ ኣፅዋርን ሎጂስቲክን ደገፍ ይገብር ኣሎ ተባሂሉ ውልቃዊ ሕሳባቱ ብሰብ መዚ ብልጽግና ክዕጾ ተገይሩ ነይሩ እዩ። ሕጂ እቲ ዝበሃል ዘሎ ድማ በንጻር እዚ እዩ። ንሻዕብያ እዩ ኣፅዋር ዝፅዕር ነይሩ ይብሉኹም ኣለዉ። ካድራትን ብልጽግና ተወከልቶም ግዝያውያን ኣመሓደርቲ መቐለን ካድራት ግዝያዊ መንግስቲ ትግራይ ዳዊት 400 ሚልዮን ብር ኣብ ባንኪ ኣለዎ፣ ብኣብዮታዊ መንግስትና ድማ ተፈሪጁ ኣሎ እዮም ዝብሉ ከም ዓቢ ጉዳይ ሓሲቦም። 400 ሚልዮን ብርሲ ካብ 6 ሚልዮን ዶላር ዝሓልፍ እውን ኣይኮነን። ኣፅዋር ዝነግድ ሰብኣይ ዋጋ ሓንቲ ክራይ ነፋሪት ይኹን መርከብ እውን ኣይኮናን እየን። እዛ ኣዜብ መስፍን እኳ ኣብዚ ቀረባ እዋን ዋጋ 25 ዶላር ፋብሪካ ኣብ ኡጋንዳ ዓዲጋ ተባሂሉ እዩ። የግዳስ ሰብ ሓድሽ ጀዲድ ፕሮፓጋንዳ ግርም ይለማመዱ ኣለዉ ኢልና ክንሓልፎ ኢና። ብልክዕ ግን ኣቶ ዳዊት ካብ ትግራይ ብመንገዲ መራሕቲ ህወሓት ዝወፀ ክሳብ 400 ኩንታል ዝኸውን ወርቂ ብምሻጥ ኣብ ዝተፈላለየ ባንክታት ዓለምን ደሴታት መሕፀቢ ገንዘብ ምዃነን ዝንገረለን ፓናማ፣ ፓንዶራ፣ ማልዲቮፍ ተጠራቒሙ ዝጸንሐ ሕሳባት መራሕቲ ማለሊት ኣብ ወጻኢ ተዓዲጉ ዝጸንሐ ፋብሪካታትን ትካላትን ከምኡውን ኣታዊታት ትእመት ወዘተ ምስ ኣዝዮም ውሑዳት ጸቢብ ዓንኬል ህወሓት ብምዃን ቢልዮናት ዶላር የንቀሳቕስ እዩ። ስለ ዝኾነ እዩ ሰብ መዚ ብልጽግና ካብ ግዝያውን ኣመሓደርቲ መቐለ ምስጢር ብምውሳድ ንህወሓት ዓይነይ ኣቢሎማ ዘለዉ። እቲ ሻዕብያ ዝብል ጥብቆታት መጻወቲ ካርዲ ናይ ኩሎም ተቖራቖርቲ ሓይልታት ኢትዮጵያ እዩ። መታን ስርሖም ክባረኸሎም ሚዛን ዝወስድዎ ስጉምቲ ክዓዝዝን ሻዕብያ ከም ሓደ ተዋሳኣይ ክህሉ ኣለዎ። ሻዕብያ ናይ ደቡብ ዕዮ ገዝኡ ዛዚሙ ዝነበሮ ናይ ጸጥታ ስግኣት ቀንጢጡ ኣብ ካልእ እዩ ዝወናጨፍ ዘሎ። ኣብ ርሑቕ ኮይኑ ውጥም ቅልቅል ዝብል ኣባይ እንተተረኽበ ድማ ብወንጭፍ ሸጥ ከብሎ ሎምሎም ዝእግሞ እውን ኣይኮነን። ምንጪ ናሽናል ኤር ኢንተረስት እዩ። ሩስያ ፑቲን ነቲ ቀንዲ የማናይ ኢዱ ዝኾነ ሚኒስተር ምክልኻል ካብ ሓላፍነቱ ቀይርዎ። ፕሬዚደንት ሩስያ ቭላድሚር ፑቲን ነቲ ነዊሕ ዓመታት ከም ሚኒስተር ምክልኻል ኮይኑ ዝሰርሐን ከም የማናይ ኢዱ ዝረአን ሚኒስተር ሰርጎይ ሾጉ ካብ ሓላፍነቱ ከም ዝቐየሮ ክረምሊን ቤት መንግስቲ ሩስያ ኣፍሊጡ። ወዲ 68 ዓመት ሰርጌ ሾጉ ካብ 2012 ጀሚሩ ሚኒስተር ምክልኻል እታ ሃገር ኮይኑ ክሰርሕ ጸኒሑ። ፑቲን ንሰርጌ ካብ ሚኒስተር ምክልኻል ኣልዩ ናብ ዋና ጸሓፊ ባይቶ ጸጥታ ሩስያ እዩ ቀይርዎ ዘሎ። ምክትል ቀዳማይ ሚኒስተር ኮይኑ ክሰርሕ ዝጸንሐ ኣንድሬ ቤሎሶቭ ንሰርጌ ሾጉ ቀይሩ ሚኒስተር ምክልኻል ሩስያ ኮይኑ ከም ዝተመዘዘ እውን እቲ ቤት ምክሪ ባይቶ ሩስያ ዝሓተሞ ጽሑፍ ኣፍሊጡ። ኣብቲ ሩስያ ኣንጻር ዩክሬን ተካይዶ ዘላ ኲናት ተራ ሰርጌ ኣዝዩ ልዑል ምንባሩ እዩ ዝግለጽ። ሚስተር ሰርጌ ነቲ ዋና ጸሓፊ ባይቶ ጸጥታ ሩስያ ዝነበረ ኒኮላይ ፔትሮቬቭ ብምትካእ እዩ ነቲ መዝነት ተረኪቡ ዘሎ። ኒኮላይ ፔትሮሼቭ ኣብ ምንታይ ከም ዝተመደበ ግን ክረምሊን ኣይሓበረን ዘሎ። ሚስተር ሰርጌይ ምስ ፕሬዚደንት ፑቲን ኣዝዩ ጥቡቕ ርክብ ስለ ዝነበሮም ብዙሕ ግዜ ናብታ መበቆል ዓዱ ንሰርጌይ ዝኾነት ሰርቢያ ብሓባር ብምኻድ ዓሳ ከም ዝጅልቡ እዩ ዝንገር። ብሞያ መሃንድስ ዝኾነ ሰርጌይ ሾጉ ዋላ ሓንቲ ወታደራዊ ድሕረ ባይታ ዘይብሉ ክንሱ ኣብ 2012 ሚኒስተር ምክልኻል ኮይኑ ምምዳቡ ብብዙሓት ዘይቅኑዕ ስጉምቲ እዩ ተባሂሉ ፑቲን ይሕመየሉ ነይሩ እዩ። ኤዲተር BBC ሩስያ ስቲቭ ሮዘንበርግ ሰርጌይ ካብ መዝነቱ ምእላዩ ዘገርም ከም ዘይኮነ ብምግላጽ መዝነቱ ካብ ግዜ ናብ ግዜ እናደኸመ ብምኻዱ ክእለ ከም ዝኽእል ብሰፊሑ ክዝረብ ምጽንሑ ይገልጽ። እቲ ሕጂ ሚኒስተር ምክልኻል ኮይኑ ተመዚዙ ዘሎ ኣንድሬ ቤሎሶቭ ምሁር ስነ ቁጠባ ስለ ዝኾነ ኣብዚ ሩስያ ኣብ ኲናት ዩክሬን ማእለያ ዘይብሉ ማል ተፍሰሉ ዘላ እዋን ሚኒስተር ምክልኻል ኣብ ቁጠባ እታ ሃገር ሃስያ ንኸየውርድ ብሞያኡ ተሓጊዙ ንክሰርሕ ከም ዝተመዘዘ ኤዲተር BBC ሩስያ ስቲቭ ሮዘንበርግ ይጠቅስ። መሰረት ሓንቲ ምስ መንግስቲ ሩስያ ሻራ ዘይብላ መርበብ ሓበሬታ ካብ ሓደ ስሙ ዘይተጠቕሰ በዓል መዚ ሩስያ ዝረኸበቶ ሓበሬታ፣ እዚ ሓድሽ ሚኒስተር ምክልኻል ኮይኑ ተመዚዙ ዘሎ ኣንድሬ ቤሎሶቭ ኣዝዩ ሃገራውን ሩስያ ብጸላእታ ዝተኸበበት ሃገር እያ ዝብል ጽኑዕ እምነትን መርገጽን ዘለዎ ሰብ ከም ዝኾነ ገሊጻ። ኣንድሬ ቤሎሶቭ ምስ ቭላድሚር ፑቲን ብዙሕ ዘመሳስል ነገራት እዩ ዘለዎም። ክልቲኦም ኣመንቲ ኦርቶዶክስ እዮም፣ ክልቲኦም ምሩቓት ማርሻል ኣርት እዮም፣ ክልቲኦም ኣብ እዋን ንእስነቶም ኣብ ሰምቦ ዝተባህለ ውድድራት ካራተ ይወዳደሩ ነይሮም እዮም። ኣንድሬ ቤሎሶቭ ቅድሚ ምክትል ቀዳማይ ሚኒስተር ምዃኑ ሚኒስተር ቁጠባ ምዕባለን ተሓጋጋዚ ፑቲንን ኮይኑ ሰሪሑ እዩ። ሩስያ ኣብ 2014 ንክሬምያ ኣብ ዝሓዘትሉ ካብቶም ኣማኸርቲ ቁጠባ ፑቲን እቲ እንኮ ንወራር ክሬምያ ዝደገፈ ምንባሩ ጸብጻባት ይሕብሩ። ካብ 2000 ጀሚሩ ንሩስያ ዝመርሕ ዘሎ ፑቲን ብ87 ሚእታዊት ንሓምሻይ ግዜ ፕሬዚደንት ኮይኑ ሩስያ ክመርሕ ድምጺ ድሕሪ ምርካቡ ኣብ ዝሓለፈ ሰሉስ ቃለ መሓላ ምፍጻሙ ይዝከር። ጽኑዕ ምሕዝነት ኣሜሪካን እስራኤልን ንፋስ ይኣትዎ ከም ዘሎ ይግለጽ ኣሎ። ኣጽዋራት ውግእ መሰረት ኪዳን ምሕዝነት ኣሜሪካን እስራኤልን እዩ። ሎሚ ግን ድሕሪ ኣርባዕተ ዓሰርተታት ዓመታት ንፈለማ እዋን ነቓዕ ዝተፈጥረ ይመስል። ጆ ባይደን ካብ ውሽጢ ሃገርን ወጻእን ቀጻሊ ጸቕጢ ክግበረሉ ጸኒሑ እዩ። ኣብ ቃዛ ሰብኣዊ ቅልውላው ከየጋድድ ክሕግዝ ዝጽውዕ ጸቕጢ። ኣብ መወዳእታ ድማ ናብታ ኣብቲ ዞባ ስትራቴጂያዊ መሓዛ ኣሜሪካ ዝኾነት እስራኤል ምልኣኽ ኣጽዋር ደው ከብል ወሲኑ። እዚ ስጉምቲ እዚ ድሕሪ ፕሬዚደንት ሮናልድ ሬገን ኣብ 1980ታት ተራእዩ ዘይፈልጥ ፈላማይ ስጉምቲ እዩ። እቲ ኲናት ካብ ዝጅምር ኣትሒዙ ሚስተር ባይደን ኣብ መንጎ ብዙሕ ሕቶ ንእስራኤል ዝድግፍ ሪፓብሊካዊ ሰልፍን ናይ ገዛእ ርእሱ ብዕምቆት ዝተመቓቐለ ዲሞክራሲያዊ ሰልፍን ፖለቲካዊ ምፍልላያት ተቐርቂሩ እዩ ጸኒሑ። ተንታኒ ሚኒስትሪ ጉዳያት ወጻኢ ነበርን ገዲም ተደራዳሪ ሰላም ማእከላይ ምብራቕን ኣሮን ዴቪድ ሚለር ከምኡ ይኣምን። ክሳብ ሕጂ እቲ ፕሬዚደንት ንዝምድና ኣሜሪካን እስራኤልን ዝጎድእ ነገር ከይገብር ዝተጠንቀቐ ይመስል ይብል ሚስተር ሚለር። እስራኤላውያን ንራፋሕ ንምውራር ምድላዎም ምዝዛሞም ግን መርገጺ ሚስተር ባይደን ዝቐየሮ ይመስል። ዝሓለፈ ሶኒ እስራኤል ኣብ ምብራቓዊ ክፋል እታ ከተማ ዕላማ ዝገበረ ንጥፈታት ይጅምሩ ነይሮም። ታንክታት እስራኤል ድማ ተጠርኒፈን ተራእየን። ነበርቲ ቀጻሊ ድምጺ ተኹሲ ከም ዝተሰምዐን ዳርጋ ሆስፒታላት ብውግኣት ከም ዝተዋሕጠን ገሊጾም። ውድብ ሕቡራት ሃገራት ልዕሊ 100,000 ሰባት ካብቲ ውግእ ከም ዝሃደሙን ዘስካሕክሕ ሕጽረት መጽለሊ፣ መግቢ፣ ማይን ኣገልግሎት ጽሬትን ከም ዘጋጠሞምን ይገልጽ። ቀዳማይ ሚኒስትር ቤንያሚን ኔታንያሁ ኣብ ልዕሊ 1 ሚልዮን ተመዛበልቲ ፍልስጤማውያን ዝነብሩላ ከተማ ሙሉእ መሬታዊ ወራር ክካየድ ፈኪሩ ነይሩ እዩ። ኣብኡ ተሓቢአን ዘለዋ ዝተረፋ ኣርባዕተ ቦጦሎኒታት ሓማስ ንምጥፋእ ዓቢ ስርሒት ከም ዘድልን ዝኾነ ይኹን ናይ ተኹሲ ደው ምባል ዝርርብ ብዘየገድስ እቲ ወራራት ክካየድ ምዃኑን ይዛረብ። ሚስተር ሚለር ወራር ራፋሕ እቲ ኲናት ንምህዳን ምሩኻት ነጻ ናይ ምውጻእን ዝኾነ ይኹን ዕድል መሰረቱ የዳኽሞ እዩ ይብል። እቲ ፕሬዚደንት ምስ ጎረቤት ሃገር ግብጺ ግጭት ከይፍጠር እውን ዝደለየ ይመስል። እቲ ወራር ተቐጺሉ ኣብ ዲሞክራሲያዊ ሰልፊ ዝያዳ ምፍንጫልን ምፍልላይን ከስዕብ ከም ዝኽእል ሓደጋ እውን ከም ዘሎ ይዛረብ ሚስተር ሚለር። ስለዚ እዩ ባይደን መጠንቀቕታ ሰዲዱ ይብል። ሚስተር ባይደን ኣብቲ ብረቡዕ ዝገበሮ ቃለ መሕተት ኣሜሪካ ናብ እስራኤል ኣብ ዝለኣኽ ዝነበረ ጽዕነት ቦምብታት ኣጽዋር ደው ክብል ከም ዝገበረ ተዛሪቡ። ሓደ በዓል ስልጣን ኣሜሪካ ጆ ባይደን ኣብ ኣጠቓቕማ እቶም ኣጽዋራት እውን ስክፍታ ከም ዘለዎ እዩ ዝገልጽ። እቲ 2,000 ፓውንድ ዝምዘን ቦምባታት ካብኣቶም ኣዝዮም ኣዕነውቲ ተተኮስቲ እዮም። ወታደራት እስራኤል ከምዚ ዓይነት ተተኮስቲ ንሓማስ ንምድምሳስ ኣድላዪ ምዃኑ ይምጉት። ብዘይካዚ ካልእ ናብቲ ሃገር ክመርሕ ተዳልዩ ዝነበረ ኣጽዋር ውግእ እውን ተኣጊዱ ከም ዘሎ እቲ በዓል ስልጣን ኣሜሪካ ገሊጹ። ብዓርቢ ሚኒስትሪ ጉዳያት ወጻኢ ኣሜሪካ ኣብ መጀመርታ ናይዚ ዓመት ሚስተር ባይደን ዝተኣዘዘ ጸብጻብ ኣውጺኡ። እስራኤል ኣብ ገለ ኣጋጣሚታት ኣብ እዋን ኲናት ቃዛ ብኣሜሪካ ዝቐርብ ኣጽዋር ዓለም ለኻዊ ሰብኣዊ ሕጊ ብምጥሓስ ኣብ ረብሓ ኣውዒላ ክኸውን ከም እትኽእል ዘኣንፍት እዩ። ዲሞክራሲያዊ ሰኔተር ክሪስ ኩንስ ቅድሚ ክልተ ኣዋርሕ እስራኤል ኣብ ራፋሕ መጥቃዕቲ እንተቐጺላ ወታደራዊ ሓገዝ ገደብ ክግበር ጸዊዑ ዝነበረ እዩ። እቲ ፕሬዚደንት ንሚስተር ናታንያሁ ክገትእ ተደጋጋሚ ፈቲኑ እኳ እንተነበረ፣ እቲ መራሒ እስራኤል ኣብ ፖለቲካዊ ደገፍ ናይቶም ፍልስጤማውያን ካብ ምዕራባዊ ገማግም ባሕሪ ክባረሩ ዝደልዩን ኣዝዮም ሕሉፋት ስለ ዝምርኮስ እቲ ወጥሪ እናገደደ ምምጽኡ ኩንስ ይኣምን። ሚስተር ኩንስ እዚ ቀዳማይ ነቓዕ ክኸውን ይኽእል እዩ ይብል። እዚ ብሓማስ ተታሒዞም ዘለዉ ጅሆታት ንምፍታሕ ተኹሲ ደው ምባል ኣብ ዝግበር ፈተነታት እውን እዩ ዘጋጥም ዘሎ። ኣብ ካይሮ ዝካየድ ዝጸንሐ ዝርርብ ኣብ መጀመርታ ናይዚ ሰሙን ብዘይርኡይ ፍታሕ ተበቲኑ ኣሎ። ገለ እስራኤላውያን ወሃብቲ ርእይቶ እዚ ስጉምቲ ሚስተር ባይደን ነቲ ናይ ጅሆ ድርድር ኣብ ዋጋ ዕዳጋ ዘእቱ እዩ ዝብል ሓሳብ ኣቕሪቦም ኣለዉ። እቲ ዝካየድ ዘሎ ዝርግርግን መብዛሕትኡ ኣብ ዕጹው ገዛ ብምዃኑ ነዚ ኣበሃህላ መሊእካ ንምግምጋም ኣጸጋሚ ይገብሮ። እቲ ዝዓበየ ዕንቅፋት ድማ እቲ እስራኤል ትነጽጎ ሓማስ እቲ ኲናት ብቐዋምነት ከብቅዕ ዝሓተተቶ ሕቶ እዩ። ይፈትወካ እየ፣ ግን ከኣ በቲ እትብሎ ዘለኻ ረሳሕ ነገር ኣይሰማማዕን እየ። ኣብ መንጎ ሚስተር ባይደንን ሚስተር ናታንያሁን ዘሎ ርክብ ንሓሙሽተ ዓሰርተታት ዓመታት ንድሕሪት ዝኸይድ እዩ። ክልቲኦም መንእሰያት ኣብ ዝነበሩሉ እዋን ሚስተር ባይደን ኣብ ጣውላ ሚስተር ናታንያሁ ኮፍ ኢሉ፣ "ቢቢ፣ ይፈትወካ፣ ግን በቲ እትብሎ ዘለኻ ረሳሕ ነገር ኣይሰማማዕን እየ" ዝብል ጽሑፍ ከም ዘስፈረ ይዝረብ። ሚስተር ናታንያሁ ነቲ ፕሬዚደንት ንእስራኤል ብዝገበሮ ደገፍ ብዙሕ ግዜ ይንእዶ እኳ እንተነበረ፣ ምስ ፍልስጤማውያን ብዝተኣሳሰሩ ዓበይቲ ናይ ፖሊሲ ጉዳያት ግን ብተደጋጋሚ ይፈላለዩ ነይሮም። እምበኣርከስ ዝኸበርኩም ተኸታተልትና፣ ናይ ሰዓት እዚ ዜና መሰናዶና ኣብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።